سلام كمي تحضروا كمي ترفضوا كبرات تختاتلتنا نسعز حزنا لكم زينات هاتلو بفلم أرقصت زينا مأسرتي دكواتر تقارونا قد صليون كل دكواتر تأسير من لو كهنا أربالكم ينام قلام مرار حاكادر قفاكم زيت حيدة أمينم سرزر لنا امرات سويل محبرة سب تقرأي مسام باسادرة تابدي سابا زت أكايد له كتسمعوهم أبن هزب تقرأي مسحو حزا كايد له من قصق السلام والسيب زي زغونا قدمه هنا تكم زدقف أفليتو حزنا يلنا بلتقنا سلامويان قدامايوان قدست أرسيما بيت كريستيان علامة زغبر الدبدا بدرون نابدو بولو أكايدوم سبات دما مويتم اللهم أبا السودان كل تميتن سمانان وتهدرات RSF إيدم هبوم نلومين أيديو من كالوتن زينات هتحيزنا لكم لنا لايك بمقبار جمبرو سناي مكتتال أبا حفشاوي هوسبيتال عدقراد صرحو كل دكاترن حدث عنا مكونن كم تأثروا تقليتهم أبا حفشاوي هوسبيتال كتما عدقراد صرحو دكتور ألم حاغوس سبيشاليست حكيمن دكتور مرهاوي سرجنن كمون كحساي دستاسو حال بعلميان تعنان تمال دحر قطري أبو رداقان تأفوش مزركب بيتنسأت كم سأسرو حبري تاوتيوم كساب حزي مخنيات ما أسرتم بعلي أي تقلتن بز قداي ما بز حسوات فتحي بزيت فاز سأسرو دوكواتر بزولت أوعد إن أقربوه يركبهم مثل قدم حز تأشير نور دكتور يمانة متحازا لور يولن كن كساب حزي زتفلت أنا قريلن قلام مرار حاكادرة قفا كمستخايدة أمينهم كابزي أك قلل لا ورق خيد فحرقنا مسينا يينا زيادة قفا زيادة قفا أو ورق خلتا ميتي سلستا ميتي من اسي حزنا ليه قادلة ميمي بيلنا لافتر خدسة وخيدو سلازي ازين رئي قدم كيول بوجر فتلور قبل زابير حاويسو لعلو تمرار حسراويتن سبيلين قفا كم زيت خايدك حبروت أني حميوم اتام مغلا حاويساو تفرالي خابتات تقراي زقبر قفا بوزحات تقاومو دسعو خيلو بخالي قد زماء تفتصامو كنا تباهيلو بصلاتي استفبرخ خبلو قليص امون يرميوم دكتور دبروت انقبر مكالاو زوان زلنا ممارطي مهلاو وي مطفاي يلوم انتاي نغبري وانا اجل انتاي نغبر سو انا قالو في بتحاز جمرنا تاسنحل يا اخا ناي حق نغد ناي نبتاتا ناي حق يلن زي انت سايو دغ عمنا ودينا تسكن الدرجه بس تقتل متأخر لنا مستحيل لنا زي كنا تسمس أي نمر في الأرض سلنا نكفرك كتب لنا نقدر نزلنا ويتأثر وكنولد كنا ما نقالس كامدرك زي حتى نزلنا نزم درم درجة مودة تزاربو مدرز الزخاخر نيع لصبتي زولو أبدي سابازر كو حيلتات كوينم أب حقنيا مسمر زلو ألسي كعوتي زبل نيع حبو زرباتات يسمعني ريو درقوون كوليوم نغيفهم تمرة سبيل محبرات تقرأي مسام باسادرات أبدي سابازر تكايد اللو خيلوم تمرة سبيل محبرات تقرأي مسقوباي هزبا وركبات تقرأي محبرة سب نقد تقرأي بحبار أبدي سابا مسام باسادراتن عالم نخاو وكلتن زكايدو دبلوماسيا وزتا بعاوت كمزازة مفلتهم اتزتاب تقرأي زقارة زلو وطرن مهداء قصال سلام نمرقات سواء حقز نمسفحن نتقالتي محبرة سب نمكلق على زتا كورو خوينهم اتلو خبايتا زلو بوليتيكاون تطاون كنتا مركيتو مبرز هابن تخون كلهم وغناتنا بزتا كملوسنا بمكل خلقينات بحوارك سرحون تقاوي تقريبهم مدارك تأكلات دما بوغنم وطرن مهداء سب أو حقز نمتنخارن نمكلقالن دبلوماسيا قصال دغف كو قال كم زاتو تغليصوم ابن حزب تግራይ مسحو حز كايد زلو منقصاصات سلام او على سب زي زونه قدمه هنات كم زدغف فليطوم
ሃገራዊ ምንቅስቃስ ኣምሓራ ኣብን ኣብ ዘውፅኦም ሓፂር መግለፂ ህዝቢ ትግራይ ነቲ ኣዕናውን ጥረ ህዝብን ዝኾነ ስርዓት ህወሓት ብምቕያር ሰላሙን ምርጋፅን ኩሉ መድያዊ ናጽነቱን ምሓስን ዘካይዶ ዘሎ ምንቅስቃስ ሰላማዊ ቃልሲ ብዘይ ዝኾነ ቅድመ ኩነት ከም ዝድግፍ ኣፍሊጦም እቲ ፖለቲካዊ ውድብ መግለፂ ህወሓት ኣብ ልዕሊ ህዝቢ ኢትዮጵያ ሃገራዊ ረብሓታት ሓደጋ ዝፈጠረ ጉጅለ ምዃኑ ገሊፆም ህዝቢ ትግራይ ዝበፅሖ ዘሎ መከራ ፈፂምና ረሲዕና ይንፈልጥን ዝበለት መግለፂ ፍላይ ኣብ ልዕሊ ህዝቢ ኢሮብ እንደርታን ኩናማን ዝበፅሕ ዘሎ ሰብኣዊ ቅልውላው ብግቡእ ከም ዝርድኦ ሓቢሮም ኣብ መወዳእታ ህዝቢ ኣምሓራ ኣብ ልዕሊ ሓው ህዝቢ ትግራይ ሱሩ ሰደደ በደል ንኽጠፍእ ጽኑዕ መርገፂ ክሕዝ ከም ዝጸንሐ ብምዝኻር መግለፂኡ ዛዚሙ ውድብ ኣብን ህዝቢ ኣምሓራ ከገልገሉ ተጫይሹ ድሓረ መገልገሊ ውድብ ብልጽግና ብምዃን ኣብ ኩናት ትግራይ ኣብ ጎኒ ብልጽግናን መሪሕነት ዶክተር ኣብይን ብምስላፍ ነቲ ጽንተታዊ ኩነታት ናይ የማና ኢድ ብምልዓል ብብዙሓት ተጋሮት ተንተንቲ ዝውቀስ ውድብ ምዃኑ ጸብጸባት የመላኽቱም ብፍላይ ድማ ኣብዚ መግለፂኡ ኣብ ልዕሊ ህዝቢ ኢሮብ እንደርታን ኩናማ ዝበፅሕ ዘሎ ሰብኣዊ ቅልውላው ብግቡእ ከም ዝርዳእ ሓቢሩ ዝብል ሓሳቡ ኣብ ትግራይ ብኸባብን ብሄርን ፈላልዩ ትግራይ ንምብታን ዝፀሓፎ ሽርሒ እዩ ተባሂሉ ኣሎ ኣብ ማሕበራዊ ሚድያ እናተዘርግሐ ዝርከብ ሰራዊት ሓርነት ኦሮሞ ኦላ ምስ ህወሓትን ካልኦት አንጻር መንግስቲ ኢትዮጵያ ዝተሰለፉ ሓይልታት ከም ዘይሰርሕ ዝገልጽ መግለጺ ሓሶትን ዝተፈጠረ ወረ ምዃኑ ተገሊጾም እቲ መግለጺ ኣብ ማሕበራዊ ሚድያ ብሰፊሑ እናተዘርግሐ ዝርከብ እንትኾን ኣብ ውሽጡ ዝተጠቐሱ ትሕዝቶታት ምስ ዕላዊ መርገጽታትን ዕላማታትን ኦላ ፈጺሞም ከም ዘይስማዕምዑ ኣረጋጊጽና ኣለና ከምቲ ዝወጽ ሓበሬታ ሎጎ ማሕተም ዕለትን ቅርጽ ሰነድን እትዕጥቕ ብምጥቃስ ሓሶት መግለጺ ምድላው ዝከኣል ብምዃኑ ሰነድ ከም ዕላዊ መግለጺ ክውሰድ ከም ዘይግባእ ተመላኺቱሎም ብተወሳኺ ዝተዘርግሐ ሰነድ ናይ ፕሮፓጋንዳ ባህሪ ዘለዎን ንሓሳብ ህዝቢ ንምድንጋር ዝዓለመ ምዃኑ እውን ተገሊጹ መንግስቲ ብልጽግና ሰላማውያን ገዳማውያን ቅድስቲ ኣርሴማ ዕላማ ዝገበረ ደብዳብ ድሮን ኣብ ደቡብ ወሎ ካይዱ ኣብ ደቡብ ወሎ ኣብ ዝርከብ ገዳም ዓባይ ቅድስቲ ኣርሴማ ደብዳብ ድሮን ኣካይዱሎም እቲ ደብዳብ ኣብ መንበረቶም መነኮሳት ዝተኻየደ ኮይኑ 7 ካህናት ሽዑ ክሞቱ ከለዉ 10 ድማ ብከቢድ ቆሲሎም ኣለዉ ብፍላይ መጥቃዕቲ ምግቢ ንምእመናንን ነቶም መገልገልትን ዝሰርሓ ዝነበራ ደቂ ኣንስትዮ ከቢዱ ኣጥቂዕወን ከም ዘሎ ተፈሊጡሎም ካብ ኩነታት ኣምሓራ ከይወፃና ፋኖ ምክትል ሓላፊ ቤት ጽሕፈት ሰላምን ጸጥታን ከተማ ደብረ ብርሃን ቀንፂሉ ኣብ ኢትዮጵያ ክልል ኣምሓራ ከተማ ደብረ ብርሃን ምክትል ሓላፊ ቤት ጽሕፈት ሰላምን ጸጥታን ወረዳ ባሶና ዝነበረ ኣተ ተስፋዬ ጌታቸው ኣብ ከተማ ደብረ ብርሃን ንስራሕ ኣብ ዝንቀሳቐሰሉ ዝነበረ እዋን ብዕጡቃት ፋኖ ብዝተተኮሰሉ ጥይት ህይወቱ ከም ዝሓለፈ ተሓቢሮም እቲ መጥቃዕቲ ኣብ ክልል ኣምሓራ መንጎ ሓይልታት ጸጥታ መንግስትን ዕጡቃት ፋኖን ይካየድ ብዘሎ ግጭት ኣብ ልዕሊ ሓለፍቲ ስራሕ መንግስቲ እቲ ክልል ብተደጋጋሚ ዝፍጸሙ ዘሎ መጥቃዕታት ይቕጽል ከም ዘሎ ዘርኢ ፍጻመ ምዃኑ ተፈሊጦም ኣብ ሱዳን 280 ወታደራት RSF ኢዶም ሂቦም ኣብ ሱዳን ኣብ መንጎ ሰራዊት ሱዳን ሓይልታት ዳዕም መልስ ሰሪዕን ዝካየድ ዘሎ ውግእ እናቐጸለ ዘሎ እዋን ልዕሊ 280 ወታደራት RSF ምስ 30 መካይኖም ኢዶም ንሰራዊት ሱዳን ከም ዝሃቡ ተገሊጹሎም እቶም ወታደራት ካብ ዳርፉር ናብ ካርቱም ኣብ ዝነበረ ምንቅስቓስ እናሃለዉ ኢዶም ከም ዝሃቡ ዝተገለጸ ኮይኑ እዚ ድማ ኣብ ቀጻሊ ውግእ ሱዳን ሓደ ኣገዳሲ ምዕባለ ከም ዝኾነ ይግለጸሎም በተመሳሳሊ ዜና በካርቱም ልዕሊ 2000 ሰባት ተኣሲሮም ኣለዉ ድሕሪ ሰራዊት ሱዳን መብዛሕትኡ ክፋላት ካርቱም ምቁፅጻሩ ፖሊስ ሱዳን ሰላምን ጸጥታን ንምምላስ ኣብ ዘካየዶ ሰፊሕ ወፍሪ ልዕሊ 2000 ሰባት ከም ዝተኣሰሩ ተገሊጹሎም ኢራን ኣብ ልዕሊ ትካላት CIA ዝፈጸመቶ መጥቃዕቲ ኢድ ሩስያ ክህልዎ ከም ዝኽእል ተሓቢሩ ኢራን ኣብ ልዕሊ ትካላት CIA ደብዳብ ድሮን ዘካየደት ኮይና ሩስያ ንኢራን ሓበሬታ ኢላማዊ ዝማዕበለ ቴክኖሎጂ ድሮን ብምሃብ ደግፋታ ክትከውን ከም እትኽእል ኣሜሪካ በመጠርጠራ ሰሞያ ስለያ ይምርምሮ ከም ዘሎ ሮይተርስ ሓቢሩ ሰበስልጣን ኣሜሪካ ናብ መደምደምታት ዝበፅሕ ጭቡጥ መረዳእታ እኳ እንተዘይረኸቡ ንጹርነት ናይቲ መጥቃዕቲ ሩስያ ንኢራን እትህቦ ዘላ ቴክኒካዊ ደገፍን ከም ምስክርነት ብምጥቃስ ሩስያ ኢዳ ኣትያ ከም እትኸውን ኣሚቶም ኣለዉ ናሳ ንቴሌስኮፕ ስዊፍት ካብ ውድቀት ንምድሓን ፍሊት ሮቦት ናብ ጠፈር ልኢኹም ብሰንኪ ሓያል ዋዕ ፀሓይ ዘጋጠመ ምስፋሕ ከባቢ ኣየር ናብ መሬት ክትወድቕ ተቓሪባ ንዘላ ቴሌስኮፕ ስዊፍት ንምድሓን ናሳ ሊንክ ዝተባሃለ 3 እዳው ዘለዎ ሮቦት ዝፀዓነ መንኮራኹር ብዓወት ናብ ጠፈር ምልኣኹ ፍሊጡ ክብል ማእኸን ዜና ዶቼ ቬለ ሓቢሩ
ክቡራት ተኸታተልትና ንሰዓት ዝሓዝናልኩም ዜናታት ነዞም ተኸታተልኩም ኣብ ይመሰሉ ነይሮም ንምክትታልኩም ኣመስግና ሰላም ንህዝቢ ትግራይ ሰላም ንኹሉ ወዲ ሰብ